سلام زي خبركم تخاتلتي بين تي في نلومي عربي شمونت تريس تدالوه على زينات يزولكم متسلخو كم وترو نختكتاتلونا عند عدمكم بقدامነት አርዕስተ ዜና ሱዳን ምስ ኢትዮጵያ ዘለዋ ጉዳይ በዲፕሎማሲያውን በዘተን ክፍታሕ ደቡብ ሱዳን አተሐሳሲባ ፕሬዚደንት አሜሪካ ዶናልድ ትራምፕ ስልጣኑ በስርዓት ከረክብ ምዃኑ ገለጹ ፕሬዚደንት ዚምባብዌ አሜሪካን ካሎት ሀገራት ክትቀጽዕ ሞራላዊ መሰል ይብላን ኢሉ ኢሎን ማስክ መጠን ሀብቱ 185 ቢሊዮን ዶላር በመብጽሑ ናይ ዓለምና ዝሃብተ መሰብ ከም ዝኾነን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ሱዳን ምስ ኢትዮጵያ ዘለዋ ጉዳይ በዲፕሎማሲያዊ ብዘተን ክፍታሕ ደቡብ ሱዳን አተሐሳሲባ አመንጎ መንግስቲ ፌደራልን ህወሓትን አብወር ሕዳር ጎንጽ ምስተፈጠረ ሰራዊት ሱዳን ዶብ ኢትዮጵያ ተሒሱ በመታው መሬት ማሐዙተን ሀገራት ቅድም ክብል ዝነበረን ርክብ ከሕርፍፍ ከም ዝገበረት ውሃብ ቃል ገሊጹ ሱዳን ጉዳይ ዶብ ክልቴን ሀገራትን መፍታሕ ክልቴን ሀገራት ዝፈረመው ስምዕ ከም ዝተሐሰትን በወገን ኢትዮጵያ ዘለዎ አባላት ኮሚሽን ዶብ ኢትዮ ሱዳን ነሚዲያታት ውሽጢ ዓዲ አብዝሃቦ መግለጺ ከሽሶም ነሮም ሚኒስተር ዜና ሱዳን ኣብቲ ዶብ መሬት ሱዳን ክንሱ ኣብ ትሕቲ ኢትዮጵያ ጽንሕ ቦታታት ከም ዝተቆጻጸሩ ኣብ መወዳታ ወርሒ ተሐሳስ ተዛሪቡ ነሩ ሚኒስተር ፋይሰል ሳልሓብቲ ምስ ሮይተርስ ዝገብሩ ቃለ መሕተት ዝኾነ ጸገም ብዘተ ክፍታሕ ይኽእል ዝብል እምነቱ ይዘለና ክብል ተዛሪቡ ንሱ ብምሳብ እንተኾነ ሰራዊትና ዝተመንዘዐ መሬትና ናይ ምምላስ ሓላፍነት ኣለዎ ስለ ዝኾነ ኸኣ ኣብዚ ሰዓት እዚ ካብ 60 ክሳብ 70 ሚእታዊት ካብቲ በኢትዮጵያ ሓረሶት ተታሒዙ ጽንሕ መሬትና ሒዝናዮ ኣለና ክብል ምግላጹ ይዝከር ኣምባሳደር ዲና ክገልጽ እንከሎ ወታደራ ሱዳን መሬት ኢትዮጵያ ማሐዞምን ኣብ ልዕሊ ሓረሶት ጸገም ምፍጣሮምን ድሌት መንግስቲ ሱዳን ኣይኮነን ክብል ተዛሪቡ ኣብቲ سحاب وحدات العلوة أمرار حسودان دليت كهلوم كم زخل بمحبار بدحريت كالا أكالو يبل كاب حقي وصايح نز ጉዳይ ዝደፋፉ አለው ኢልና ኢና ነአምን ኣብ ድሕሪት ኮይኖም መንጎ ኢትዮጵያን ጎረባብታን ዘይምርዳእ ክፈጥር ዝሰርሑ አለው ዝብል አምባሳደር ዲና መንነትቶም አካላት ግን ሃይ ገለጸን ክልቴን ሀገራት ክሳብ ሕጂ ተረዳዲና ሉ ጽንሐ ዶብ አቋጽራ አውሮፓ ኣብ 1972 ዝተፈረመ ስምዕ ከም ዝኾነ ዝገልጽ አምባሳደር ዲና ክልቴን ሀገራት ኣብ 1972 ብሕጋዊ መንገዲ ዶባተን ክኽልላኳ ተሰማምዐን ተነበረ ዛጊት ግን ከም ዘይተፈጸመ ይጠቂሱ በወገን ኢትዮጵያ ዘሎ ኮሚሽን ዶብ ኢትዮጵያን ሱዳንን ድማ ክልቴን ሀገራት ኣብ 1972 ዝተፈራረሙ ውዕል ሱዳን ጥሒሳቱ ምባል ኣብ መግለጺኡ ኣስፊሩሎ ብመሰረት ተሰምሕ ጉዳይ ሓበራዊ ዶብተን ሀገራት መዕለቢ ክሳብ ዝረክብ ኣባይታ ዘሎ ኩነታት በዘለው ቁጽል ከም ዝተኣዘዘ እቲ ኮሚሽን ይሕብር መንግስቲ ኢትዮጵያ ሕጊ ምኽባር ብዝብል ወፍሪ ድሕሪ ኩናት ኣብ ትግራይ ምእዋጁ ወታደራት ሱዳን ነታ አጋጣሚ ብምጥቃም መሬት ኢትዮጵያ ከም ዝሓዙን ኣብ ልዕሊ ህይወት ሰባቱን ጉዳት ከም ዘብጽሑን ኢትዮጵያ ተኸስስ ወታደራት ሱዳን በኃይል ካብ ዝሓዙ ከባቢ ኾጹ ኢትዮጵያ ዘቕረበቱ ሐሳብ ሱዳን ከም ዝነጸገቶ ገለ መራኽብቲ ብዙሓን ሱዳን ገሊጸንን ኣብዚ እዋን ሱዳን ኣብ ዝተቆጻጸረቶ ከባቢታት ውግእ ብዛዕባ ምህላውን ዝተሓተተ ኣምባሳደር ዲና ሓበሬታ ከም ዘይብሉ ተዛሪቡ ተቋሪጹ ጽንሐ ዘተ ግድብ ህዳሰ ኣብ ዝሓለፈ ሰንበት ኣብ ዝተኻየደሉ እዋን በኣቦ ወንበር ሕብረት ኣፍሪካ ዝተመረጹ ሰሙያ ዘቕረብዎ ሰነድ ግብጽ ኣይቅበልን ከም ዝበለት ሚኒስትሪ ማይ መስኖን ጸዓትን ኢትዮጵያ ገሊጹ ነይሩ ኣብቲ ዘተ ጉዳይ ህዳሰ ንምቕጻል ምኽክር ዝተገበረሉ ኣኼባ ኢትዮጵያ እቲ ሰነድ ኣብ ቀጻልን ዝካየድ ዝርብ ከም እታወት ክትቀመሉ ፍቃደኛ ከም ዝኾነት ምግላጻ ሱዳኑን እቲ ሰነድ ኣብቲ ቀይዲ ጠቃሚ ከም ዝኾነን ከም እትሪዮን ብምግላጽ ናይ ግብጽ ልኡኻት ግን እቲ ሰነድ ጠቕሊሎም ከም ዘይተቀበልዎ ገሊጹ ምባል እቲ ሚኒስተር ሓቢሩ ብኻልእ ገጽ ሱዳን ኣብቲ ኣብ ምምላእ ቀጻሊ ስራሕትን ግድብ ህዳሰ መልኪቱ ብሶኒ ዝተኻየደ ሰለስተ ኣዋኺባ ሚኒስትራት ቅሬታ ከም ዘለዎ ንሚኒስትሪ ሃብቲ ማይን መስኖን ሱዳን ብምጥቃስ ማዕከናት ዜና ሱዳንን ሱናን ሓቢረን ነረን እቲ ሚኒስተር ኣብቲ ሰንበት ዝተኻየደ ኣኺባ መልኪቱ ኣብ ዘውጽኦ መግለጺ ሱዳን ኣብቲ ዕለት ኣቕዲማ ምስ ሰሙያ ሕብረት ኣፍሪካ ክልተ ኣውዘተን ምግባር ዘቕረበቶ ሓሳብ መልሲ ከም ዘይተዋሃቦ ብቐጥታ ናብ ሱሉሳዊ ዘተ ክትኣቱ ከም ዝሓተተ ተሓቢሩ እቲ ብሕቶ ሱዳን ንሓደ ወርሒ ተቋሪጹ ጽንሐ ዘተ ግድብ ህዳሰ ዝሓለፈ ሰንበት ተጀሚሩ ኣብ ዝተኻየደሉ እዋን በሰሙያ ሕብረት ኣፍሪካ ዝቐረበ ረቂቕ ሰነዳት ሃገራት ሱዳንን ኢትዮጵያን እንተተቐበልዎ ግብጽ ግን ከም ዘይተቐበለቶን እቲ ዘተ ከም ዝቕጽልን ተገሊጹ ነይሩ እቲ ዘተ ኣብ ዝመጽእ ቀዳም ክቕጽል መደብ ተታሒዙ ከም ዘሎ አምባሳደር ዲና ሙፍቲ ገሊጹ ፕሬዚደንት አሜሪካ ዶናልድ ትራምፕ ስልጣኑ በስርዓት ከረክብ ምዃኑ ገሊጹ
ንሱ ነዚ ዝበለ ደገፍቱ ናብ ህንጻ ባይቶ ኣሜሪካ ጥሒሶም ብምእታው እግርግር ድሕሪ መልዓሎምን እዚ ድማ ብዙሕ ውግዘት ምሰኸተለን እዩ ኣብ ትዊተር ተኣጊዱ ድሕሪ ምጽናሕ ማሕበራዊ መራኸቢ ክጽሕፍ ዝተፈቀደሉ ፕሬዝደንት ትራምፕ እቶም ናዕበኛታት ንዝፈጸምዎ ዘደንጹ መጥቃዕቲ ክብል ጽሒፉ ትራምፕ ነዚ ዝገለጸ ብዙሓት ኣባላት ሰልፊ ዲሞክራት ካብ ስልጣኑ ክእለ ኣብ ዝጽውዕሉ ዘለው እዋን እዩ እቲ ፕሬዝደንት ካብ ስልጣኑ ክወርድ 13 መዓልታት ጥራይ እኳ ተሪፎኑ እንተለዋ ገለ ሰብ መዚ ግን ቅድሚኡ ስልጣን ክሓድግ ከም ዘለዎ እዮም ዝገልጹ ዘለው እዚ ሓድሽ ዘረባ ናይ ትራምፕ ኣብቲ ብሕዳር ዝተኻየደ ምርጫ ስዕረቱ ዝተቐበለ ፈለማይ ዘረቡ ከም ዝኾነ እዮም ብዙሓት ዝኣምኑ ኣብቲ ቪድዮ ከምቲ ቅድሚ ሕጂ ዝገብሮ ዝነበረ ጭብጥ ዘይብሎም ኣብ ምርጫ ምትላል ነይሩ ብዝብል ዘረባታት ኣይደጋገምን ብረቡዕ ደገፍቱ ናዕቢ ቅድሚ ምልዓሎም ንሱ እዩ ናብ ህንጻ ባይቶ ኣሜሪካ ገጾም ክኸዱ ነጊርዎም ንሶም ድማ ናብ ውሽጢ ጥሒሶም ኣትዮም ነቶም ናብ ባይቶ ጥሒሶም ዝኣተው ናዕበኛታት ንምስጓጉ ሓይልታት ጸጥታ ሽዑ ንሽዑ ከም ዘዋፈረ እንተገለጸውን ገለ ሚድያታት ግን ትራምፕ ነቶም ሓይልታት ጸጥታ ከእቱ ሕሲሲ ስለ ዝበለ ምኽትሉ እዮም ነቶም ሓይልታት ጸጥታ ከኣቱ ኣዚዙ ይብሉ ትራምፕ ነቶም ዘደንቑ ዝበሎም ደገፍቱ ድማ ዝወደሰ ኮይኑ ጉዕዞና ጀሚሩ እምበር ኣየብቀን ኢልዎም ትራምፕ ኣብቲ ብሕዳር ዝተኻየደ ምርጫ ብሰፊሕ ኣፈላላይ ከም ዝሰዓረ ንሰሙናት ክገልጽ ዝጸንሐ ኮይኑ ነዚ ተኸቲሉኻ ሚኒስትሪ ትምህርቲ ኣሜሪካ ቤትስ ዴቪሶን ሚኒስትሪ መጓዓዝያ ኤሌን ቻውን ድሕርቲ ብረቡዕ ዘጋጠመ ናዕቢ ስልጣንን ገዲፈነን ቤትስ ዴቪስ ኣብቲ ስልጣና ንምግዳፍ ዝጸሓፈቶ ደብዳቤ ነቲ ብረቡዕ ዘጋጠመ ዕግርግር ዘለዓዓሎ ትራምፕ እዩ ክትብል ወቂሳ ኤሌን ቻው ድማ በቲ ዘጋጠመ ናዕቢ ኣዝያ ከም ዝተጨነቐት ብምግላጽ ንመዝነታ ዝገደፈት ካልኦት ኣብ ምምሕዳር ትራምፕ ክሰርሑ ጽንሑ ሰባቱን ድሕሪ ዝናዕቢ መዝነቶም ገዲፎም ይርከቡ ካብኣቶም ድማ ፍሉይ ልኡኽ ሚኪ ሙልቫኒ ሓደ ላዕለዋይ በዓል መዚ ሃገራዊ ድሕነት ከምኡ ድማ ናይ ቀዳሚት እመቤት ሜላንያ ትራምፕ ሓላፊት ቤት ጽሕፈት ይርከብዎም ላዕለዎት ኣባላት ሰልፊ ዲሞክራት ዝኾኑ ኣባላት ባይቶ ኣፈ ጉባኤ ተወከልቲ ህዝቢ ናንሲ ፔሎሲን መራሒ ሰልፊ ዲሞክራት ኣብ ሴኔታ ቻክ ሑመር ትራምፕ ናዕቢ ስለ ዘለዓለ ካብ ስልጣኑ ክእልህ ጸዊዖም ነዚ ድማ ምክትል ፕሬዝደንት ማይክ ፔንስን ካልኦት ኣባላት ካቢኔ ትራምፕን ኣቢሎም ክፍጽሙ እዮም ዝደልዩ ፔሎሲን ሹምረን ትራምፕ ብሕገ መንግስቲ ኣሜሪካ አንቀጽ 25 መሰረት ክእለ ክጽውዑን ከለዎ እዚ ድማ እቲ ፕሬዝደንት ብሰንኪ ኣእምራዊ ወይ ድማ ኣካላዊ ሕማም ስርሑ ክሰርሕ ኣብ ዘይክእለሉ እዋን እቲ ምክትል ፕሬዝደንት ስልጣን ክሕዝ ዝግበር እዩ ነዚ ንምግባር ግን ስምዕ ምክትል ፕሬዝደንት ማይክ ፔንስን ብውሕዱ መማኽርቲ ካልኦት 8 ኣባላት ካቢኔን የድሊ እዚ ድማ ንምፍጻሙ ከቢድ ይገብሮ እቲ ናይ ረቡዕ ናዕቢ ሓይልታት ጸጥታ ነቲ ኩነታት ዝኣለይሉ መገዲ ብዙሕ ነቐፌታ ኣስዒቡ ይርከብ ባይደንን ካልኦት ብዙሓትን ፖሊስ ነዞም ናዕበኛታት ዝኣለይሉ መንገዲ ብምርኣይ ጸለምቲ ሰልፈኛታት እንተዝኾኑ ግን ከምዚ ስቃይ ምበልዎምን ዝብል ሓሳብ አንጸባሪቆም ይርከቡ ኣብ ህንጻ ባይቶ ኣሜሪካ ዝተሳእሉ ስእልታት ከም ዘርእዮ እቶም ሰልፈኛታት ፖሊስ ከይዓገቶም ከም ድላዮም ጥሒሶም ከኣትውን ከለዉ ዘርኢ ንሓንቲ ጓል ኣንስተይቲ ሰልፈኛ ኣብ ውሽጢ ህንጻ ባይቶ ብጥኢት ዝቐተለ ኣባል ጸጥታ ድማ ንግዚኡ ካብ ስራሕ ክዕርፍ ተገይሩሎ ምዝናዕቢ ዝተኣሳሰር ዛጊ 69 ሰባት ተኣሲሮም ከም ዘለው ፖሊስ ዋሽንግተን ገሊጹ ካብቶም ዝተኣሰሩ ሓደ መሳርሒ ዓጢቁ ምንባሩን ተቐጻጸልቲ ነገራት ሒዙን ከም ዝተረኸበ ተገሊጹሎ ፕሬዝደንት ዚምባብዌ ኣሜሪካ ንኻልኦት ሃገራት ክተጥቅዕ ሞራላዊ መሰል የብላን ኢሉ ፕሬዝደንት ዚምባብዌ ኤመርሰን ምናንጋግዋ ነቲ ብረቡዕ ኣብ ርእሰ ከተማ ኣሜሪካ ደገፍቲ ፕሬዝደንት ትራምፕ ኣብ ህንጻ ባይቶ ሃገር ካፒቶል ብዝገብሩ ዕግርግር ኣመልኪቱ ኣብ ዝሃቦ ርእቶ ንኣሜሪካ ዘሊፉ ንሱ ብትዊተር ኣብ ዝዘርግሖ ሓበሬታ ኣሜሪካ ብስም ዲሞክራሲያዊ ንኻልኦት ሃገራት ክትቀጽዕ ሞራላዊ መሰል የብላን ኢሉ ወሲኹ እውን ኣሜሪካ ንዚምባብዌ ግዳይ ኣሰቃቂ ቁጠባዊ እገዳ ከም ዝገበረት ተገሊጹ ፕሬዝደንት ትራምፕ ደገፍቱ ናብ ህንጻ ባይቶ ኣሜሪካ ክኸዱ ንመስርሕ ምርግጋጽ ድምጺ ምርጫ ፕሬዝደንት ክዕንቅፉን ከም ዝደፋፈኣ ተገሊጹ እዩ ፕሬዝደንት ምናንጋግዋ ኣብቲ ብትዊተር ዘርግሖ ሓበሬታ ብኣጋጣሚ ምርግጋጽ መበል 46 ዓመት ፕሬዝደንት ኣሜሪካ ንምሩጽ ፕሬዝደንት ጆ ባይደን ደጊመ እንቋዕ ሓጎሰካ ክብሎ ደሊ ዚምባብዌ ከም ወትሩ ምስ ኣሜሪካ ሓቢራ ንምስራሕ ድልውቲ ኣሃይሉ ኣሜሪካን ኣውሮፓዊ ሕብረትን ኣብ ዚምባብዌ ኣብ ዲሞክራሲያዊ ሰብኣዊ መሰላትን ነጻነት ፕረስን ምምሕያሽ ከም ዘየሎ ብምግላጽ ተነቢሩ ዝጸንሐ እገዳ ከም ዘለው ክቅጽል ወሲነን እቲ እገዳታት ንዝተወሰኑ ውልቀ ሰባትን ትካላትን ዘተኮረን እንኮላ እዩ ኢሎን ማስክ መጠነ ሃብቱ 185 ቢልዮን ዶላር ብምብጽሑ ናይ ዓለምና ዝሃብተ መሰብ ከም ዝኾነ ተገሊጹ
ኢሎን ማስክ ስፔስ ኤክስ ከመውን ተስላ ዝተባሃላ ኩባንያታት ዘለዎ ኮይኑ ትማሊ ሐሙስ ናይ ኩባንያ ዋጋ ብርኪ ምስ ወሰኸዩ ናይ ዓለምና ዝሃብተ መሰብ ቦታ ዝሓዘ ንሱ ነቲ ካብ 2017 ኣትሒዙ ቀዳማይ ናይ ዓለምና ዝሃብተ ቢልዮነር ዝነበረ መስራቱ ኩባንያ ኣማዞን ጆፍ ቤዞስ ሓሊፍዎሎ ኣብዚ ዝሓለፈ ዓመት ብኢሎን ማስክ ዝውነን ናይ ኤሌክትሪክ መካይን ዘፍሪ ኩባንያ ተስላ ዋጉ ብ$700 ቢልዮን ዓብዩ ይርከብ በዚ ድማ ዋጋቱ ኩባንያ ልዕሊ ቶዮታ ቮልክስዋገን ጂኤም ከምውን ፎርድ ሓዊስካ ኮይኑሎ ንሱ ነዚ ዜና ምስ ሰምዐ ዘገርም ይኽብል ኣብ ትዊተር ጽሒፉ ማስክ ኣብቱ ኣበይ ከም ዘጥፎ ኣቐድም ኣቢሉ ኣብ ትዊተር ኣተንቢሁ ነይሩ ንሱ ፍርቂ ዘለና ሃብቲ ንጸገማት መሬት ኣብ ምፍታሕ ከውዕሉ እቲ ኻለ ፍርቂ ድማ ኣብ ፕላኔት ማርስ መሬትና ብሜትሮይድ እንተታሪማ ንቐጻልነት ደቂ ሰባት እትኸውን ከተማ ምስራሕዩ ክብል ጽሒፉ መጠን ሃብቲ ጆፍ ቤዞስ ኣብ ዝሓለፈ ዓመት ብለበዳ ኮሮና ቫይረስ ተሓጊዙ ኣስታት $130 ቢልዮን ከም ዝበጽሐ ይግመት እንተኾነ ተወናኒ ናይ ኦንላይን ዕዳጋ ኣማዞን ምስ ሰበይቱ ምስ ተፋትሐ ካብቲ ዩዋኒን 400 ብርኪ ስለ ዝወሰደትዩ ኢሎን ማስክ ሓሊፎ ዝርከብ ዝኸበርኩም ተኸታተልቲ eri-tv ሎም ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ጽናሕኩም ብልበል መስኪን ሰናይ ንዓኹም